መጽሐፍ ቅዱስ ካብ ብሉይ ኪዳን ክሳብ ሓድሽ ኪዳን ዝዝርጋሕ ታሪክ ርክብ እግዚአብሔር ምስ ደቂ ሰባት ዝነግር ቅዱስ እኩብ ጽሑፋት እዩ። ብሉይ ኪዳን ብፍጥረት ይጅምር። እግዚአብሔር ፈጣሪ ዓለምን ሰብኣውነትን ምዃኑ ይገልጽ። ዛንታ አዳምን ሔዋንን ውድቀት ሰብን ናይ እግዚአብሔር መብጽዓ መድሓንን ይነግር። እግዚአብሔር ብኸም በዓል ኖህ፣ አብርሃም፣ ሙሴን ዳዊትን ዝኣመሰሉ ሕሩያት ኣቢሉ ቅዱስንኡን ፍትሓቱን ምሕረቱን ንምግላጽ ቃል ኪዳናትን ሕግታትን ሕሩይ ህዝቢ እስራኤልን የቐምጥ። ነቢያት ድሒሮም ነቲ ህዝቢ ናብ እምነት ጸዊዖም ምድሓን ዘምጽእ መሲሕ ከም ዝመጽእ ይነግሩ። ሓድሽ ኪዳን ነቶም መብጻዕታት ብህይወትን ትምህርትን ኢየሱስ ክርስቶስ ይፍጽሞም። ወንጌላት ማቴዎስ፣ ማርቆስ፣ ሉቃስ፣ ዮሐንስ ኢየሱስ ብፍቕርን መስዋዕትን ሓቅን ንደቂ ሰባት ከድሕን ዝተወልደ ወዲ ኣምላኽ ምዃኑ ይገልጹ። ተኣምራቱን ምስላታቱን ስቕለቱን ትንሣኤኡን ጸጋ ኣምላኽን ኣብ ልዕሊ ሓጢኣትን ሞትን ዝረኸቦ ዓወትን ዘርኢ እዩ። ድሕሪ ትንሣኤ ኢየሱስ ኣብ መጽሓፍ ግብሪ ሃዋርያት ብመንፈስ ቅዱስ ሓይሉ ብሃዋርያት ኣቢሉ ወንጌል ከም ዝተዘርግሐ ይምዝግብ። መልእኽትታት ንኣመንቲ ኣብ እምነትን ፍቕርን መዓልታዊ ናብራን ክመርሕ እንከሎ መጽሓፍ ራእይ ዮሐንስ ድማ ናይ መውዳእታ ዓወት ኣምላኽ ኣብ ልዕሊ ክፍኣት ብምግላጽ ተስፋ ይህብ። ብሉይን ሓድሽ ኪዳንን ብሓባር ሓደ ውህድ መልእኽቲ ይፈጥሩ። ንሱ ድማ መደብ ምድሓን ኣምላኽ ንደቂ ሰባት ናብ እምነት፣ ተኣዛዝነት፣ ይቕሬታን ናይ ዘለኣለም ህይወትን ብኢየሱስ ክርስቶስ ይጽውዕ።